ሰላም ሰላም ተኸታተልቲ ናእሚ ቲች ፎቶግራፊ ስቱድዮ፣ ምሳኹም ዘለኹ ሓውኹም ዓንዳት እየ። እምበኣር ንሎማዓንቲ ሓደ ኣገዳሲ ነጥቢ ሒዘልኩም መፂአ ኣለኹ። ሕጂ ናባኹም ከብሎ። እምበኣር ንሎሚ ሒዘልኩም መፂአ ዘለኹ ፍትሒ ዝብል ጽሑፍ፣ ምንጪ ጽሑፍና ካብ ኤብራሂም ምሽፓት ወይ ድማ ናይ ኣቦና ኣብርሃም ብዛዕባ ንደቁ ዝጎስጎሰሉን ዝመሃረሉን ኣገባብ ፍትሒ ሒዘ፣ መበገሲ ሒዘ ወይ ድማ ናቱ ቅዱሳን መጻሕፍቲ ከም ዝብልዎ ብዙሕ መጻሕፍቲ ገንጺለ፣ ጽማቕ ንህዝብና ይጠቅም እዩ ወይ ድማ ንዓና ይጠቅም የረብሕን እዩ ዝበልክዎ ሒዘልኩም መፂአ ኣለኹ። ድሕሪ እዚኣ ጽሕፍቲ ምንባበይ ነዛ ጽሕፍቲ ብዓይኒ ትንተናን ኣብ ናትና ክውንነት ወይ ድማ ኣብ ናይ ኤርትራውያን ክውንነት ዘሎ ፍትሒ ንእሽተይ ክዛረብ እየ። ምሳይ ጽንሑ። ሕጂ ድማ ናብኡ ከብለኩም። ፍትሒ ወይ ድማ ጃስቲስ በዚ ኣገላልጻ ናይዛ ዓድኻ ምሽፓት ኣለዎ ማለት እዩ። እግዚኣብሔር እውን እንተኾነ ንኹሉ ፍጡር ብማዕረ እዩ ዝርእዮ። ረጒድ፣ ቀጢን፣ ሓጺር፣ ነዊሕ ኣብ ቅድሚ እግዚኣብሔር ወይ ድማ ኣብ ቅድሚ ፈጣሪ ብሓደ ዓይኒ እዮም ዝረኣዩ። ካብ ሰባት እንተርኢና እውን ኣቦና ኣብርሃም እቲ ንፍትሒ ንደቁ ዝጎስጎሰን ዝመሃረን ምዃኑ ኣብ ቅዱሳን መጻሕፍቲ ተሰኒዱ ንረኽቦ። ሓደ ሰብ ንሓደ ሰብ ወይ ሓደ ዜጋ ንሓደ ዜጋ ብዓይኒ ሓልዮትን ብዓይኒ ፍቕርን ክጥምቶ ካብ ዘለዎ ተማቒሉ ክነብርን ይጉስጉስ። እቲ ዘለዎ ነቲ ዘይብሉ ክሕግዝ ድማ ብማዕረ ክከባበር እንከሎ ሕጊ ፍትሒ ይረጋገጽ። ካብኡ ሓሊፉ ግን ኣብዛ እንነብረላ ዘለና ዓለም እዞም ኣብ ላዕሊ ዝጠቐስናዮም ንኣማኢት ዓመታት ክጠሓሱ ጸኒሖምን ኣለዉን። ከም ሳዕቤኑ ድማ ብላዕ ተበላላዕ ንዓይ እምበር ንዓኻ ዝብል ዘይርከባ ዓለም ኮይና ትርከብ። ስለዚ ሰብ ወዲ ሰብ ብሰላም ክነብር እንተኾይኑ ኣብ ዓለም ዘሎ ነገራት ኩሉ ንሰብ ዘድልዮ ብማዕረ ክመቓራሕ ይግባእ። ኣብ ሓደ ሃገር እውን ከምኡ። ኣብ ኣገልግሎት ይኹን ሓላፍነት፣ ዕዮ ፍጻመን ምሕደራን፣ ምእዙዝነት ከምኡ እውን ነቲ ሓደ ካብቲ ሓደ ብፍጹም ዝያዳ ኣይግብኦን። ፍትሒ እምበኣር ኣብዛ እንነብረላ ዘለና ዓለም ፍጹም ናብ ምጥፋእ ገጹ ይመጽእ ኣሎ። ፍትሒ ክነግስ ምእንቲ እቲ ንፍትሒ ዝጉስጉስ ሰብ ንባዕሉ ፍትሓውን ናይ ፍትሒ ኣብነት ክኸውን ይግባእ። ማለት ፍትሒ ካብ ገዛእ ርእስኻ እዩ ዝብገስ። ንነብስኻ ፍትሒ ክትህባ ኣለካ። ነብስኻ ክትኣሊ ኣለካ። ነብስኻ ክትፈቱ ኣለካ። ማለት እንድሕር ደኣ ንነብስኻ ዘይትኸውን ኮንካ ንኻልኦት ፍትሒ ከተምጽእ ማለት ዘበት። ንስድራኻ፣ ኣብ ልዕሊ ስድራኻ ሓልዮት ክህልወካ ኣለዎ። ንስድራኻ ክተፍቅር ኣለካ። ብዓቕምኻ ንስድራኻ ክትሕግዝ ኣለካ። መጀመርያ ንስድራኻ እንተዘይኮንካ ንኻልኦት ስድራ ክትከውን ወይ ድማ ንኻልኦት ስድራ ፍትሒ ከተምጽእ ማለት ብፍጹም ዘይሕሰብ እዩ። ንደቅኻ፣ ኣብ መንጎ ደቅኻ ኣፈላላይ ንሓደ ካብቲ ሓደ፣ ነቲ ሓደ ካብቲ ሓደ ፈሊኻ ወይ ብሉጽ ኣብሊጽካ ምርኣይ፣ ንኹሎም ብዓይኒ ማዕረ፣ ብዓይኒ ፍትሒ ከተፍቅሮምን ብማዕረ ክትኣልዮምን ይግባእ። ከምኡ እውን ንዓረኽቱኻ ክትፈቱን ከተፍቅርን ብዘይ ኣፈላላይ ብፍትሒ ክትቀርቦም ይግባእ። ንደቂ ዓድኻ ከምኡ እውን ንደቂ ከባቢኻ። ካብኡ ሓሊፍካ እውን ኣብ ንኡስ ዞባኻ ፍትሒ፣ ኣብ ዞባኻ ፍትሒ፣ ኣብ ሃገርካ ፍትሒ፣ ኣብ ክፍለ ዓለምካ ድማ ፍትሒ ምስ ተንግስ ፍጹም ፍትሓዊ ትበሃል። ፍትሒ ንገዛእ ርእስኻ እዩ። ስለዚ እዛ ሕጂ ዘንበብናያ እያ ነይራ እታ ጽሕፍቲ ብዛዕባ ፍትሒ ዘቕረብክዋ። ከምቲ ፍትሒ ኢልካ ክትዛረብ እንድሕር ደኣ ኾንካ፣ መጀመርያ ከምቲ ካብ ስድራኻ ወይ ድማ ካብ ውልቀ ነብሲ፣ ካብ ባዕልኻ፣ ንባዕልኻ ፍትሓዊ ምስ ኮንካ፣ ኣብ ገዛእ ርእስኻ ፍትሒ ክህልወካ፣ ኣብ ስድራኻ፣ ኣብ ደቅኻ፣ ኣብ በዓልቲ ቤትካ፣ ኣብ ኩሉ ነገራትካ መጀመርያ ኣብታ ስድራኻ እንድሕር ደኣ ፍትሓዊ ኾንካ፣ ድሕሪኡ እቲ ፍትሒ ካብኡ እንዳዓበየ እንዳዓበየ፣ ብኸምቲ ዝገለጽናዮ መልክዕ ክኸይድ ኣለዎ። እንድሕር ደኣ ኣብ ገዛእ ደቅኻ ኣፈላላይ ተርኢ፣ ኣብ ስድራኻ ፍቕሪ ዘይብልካ፣ ንኣሕዋትካ ፍቕሪ ዘይብልካ፣ ስኒት ዘይብልካ፣ ደቂ ዓድኻ ስኒት ዘይብልካ ኮንካ፣ ንስኻ በየናይ መገዲ ኢኻ ፍትሒ ኢልካ ብዛዕባ ሃገር ክትዛረብ ትኽእል? ብዛዕባ ካልኦት ሕብረተሰባት ፍትሒ ከተምጽእን ክትጉስጉስን ኣይትኽእልን ኢኻ። ስለዚ መጀመርያ ንስኻ ፍትሓዊ ክትከውን ኣለካ። መጀመርያ ንስድራኻ ፍትሓዊ ክትከውን ኣለካ። መጀመርያ ንደቅኻ፣ ምስ ኣሕዋትካ ፍትሓዊ ክትከውን ኣለካ። ካብኣ ሓሊፉ ምስ ደቂ ዓድኻ፣ ምስ ከባቢኻ፣ ብደረጅኡ ከዓኒ ንሃገርካ ማለት እዩ። ስለዚ ንስኻ ፍትሒ ኢልካ ክትዛረብ ከለኻ ፍትሓዊ ክትከውን ኣለካ። እቲ ቀንዲ ናባና ዝረአ ማለት እዩ። ሕጂ ንኣብነት ኣባና ደለይቲ ፍትሒ ኣለዉ። ደለይቲ ፍትሒ ፍትሓውያን ክኾኑ እንድሕር ኮይኖም፣ ስቕ ኢልካ ባንዴራ ሒዝካ ፍትሒ፣ ፍትሒ ንህዝብና፣ ፍትሒ ንህዝብና ክትብል ዘይኮነ፣ ንስኻ ንባዕልኻ ንውልቅኻ ፍትሓዊ ዲኻ? ስድራኻ ትሕግዝ ዶ? ስድራኻ ተፍቅር ዶ? ደቅኻ ትኣሊ ዶ? ኣሕዋትካ ተፍቅር ዶ? ኣሕዋትካ ትሕግዝ ዶ? እዚ ነብስኻ ትሓታ ኣለካ። ብድሕሪኡ ኢኻ ብዛዕባ ፍትሒ ቅንዕና ሒዝካ፣ ፍትሒ ካብ ገዛእ ርእስኻ፣ ካብ ውሽጥኻ ቅንዕና ዘለዎ መገዲ እንተሒዝካ ከም ትዕወት ትኣምን ኣለካ። ድርዒ ኢኻ ዝኾነካ። እንድሕር ደኣ ባዶ ስቕ ኢልካ ጥራይ ምስቶም ፍትሒ ዝብሉ ፍትሒ እንዳበልካ ትኸይድ ኣለኻ ኮንካ፣ ትርጉም የብሉን። ፍትሒ ከተምጽእ፣ ነቲ ፍትሒ ተምጽእ ዝመስሎ ሰብ ፍትሒ ሃንቀው ኢሉ ዝጽበየካ ፍትሒ ከተምጽኣሉ ኣይትኽእልን፣ ትሕሱ ኣለኻ። ኣብ ቀያሕ ገመድ ኣብ ክሳድካ ትጥምጥም ኣለኻ ማለት እዩ፣ ሓጢኣት ማለት እዩ። ስለዚ ኣብዚ ምስትውዓል የድሊ። እንድሕር ደኣ ካብ ውሽጥኻ ኮይኑ ድርዒ እዩ ንባዕሉ። ድርዒ ከም ትዕወት ከኣ ኣይትጠራጠርን ኢኻ ማለት እዩ። ከምዚ ንብሎ ዝጸናሕና ድማ ከምኡ ብዛዕባ ናይ ስድራኻ ምስ ገበርካ፣ ብዛዕባ ናይ ከባቢኻ፣ ብዛዕባ ናይ ዓድኻ፣ ብዛዕባ ናይ ከባቢኻ፣ ብዛዕባ ናይ ሃገርካ። ኣብቲ ናይ ሃገር እውን እንድሕር ደኣ በጺኻ፣ ኣብ ሃገር ደረጃ ምስ በጻሕካ እውን ብዛዕባ ናይ ካልኦት ሃገራት ፍትሒ ዘይብለን ፍትሒ ዘይገበራ ኢልካ ክትዛረብ ኣይግባእን እዩ። መጀመርያ ኣብ ሃገርካ ፍትሒ ኣሎ ድዩ? ኣብ ሃገርካ ፍትሒ ኣንጊስካ ዲኻ? ፍትሒ ኣሎ ድዩ? ንኣብነት ኣብ ሃገርና ግዱድ ዕስክርና ኣሎ፣ ፍትሒ ዘይብሉ ማለት እዩ። ናቱ ጽልዋ ኸዓ ኣብ ናይ ውድቀት ቁጠባ ስለ ዝኣተወ፣ እዛ ኩላ መንእሰይ ፋሕ ትብል ማለት እዩ። ውትድርና ትኸውን፣ ዕረፍቲ ምስ መጸት፣ ዓቕሚ ኣዳም ትኣክል፣ ክትምርዖ ትደሊ፣ ወይ ድማ ካልእ ነገራት ትገብር ትኽእል። ስራሕ የለ፣ ገዛ ኸዓ መስቀምቀምያ ዘይብላ፣ ቀውቀው ትብል ዝጸንሓ። ናብቲ ዝነበረቶ ተመሊሳ፣ እኹል ደሞዝ የብላን። ሓደ ኣማራጺ ዘለዋ ክትወጽእ ጥራይ ዘለዋ። ስለዚ እዚ ፍትሒ ዝበሃል የለን። ብዛዕባ እዚ ክትዛረብ ተኾንካ ኸዓ ገደብ ኣልቦ እስር ቤት ከም ዘሎ ትፈልጥ ኢኻ። ስለዚ ኣማራጺ የብልካን፣ ክትወጽእ ኣለካ። ኣብዚ ድማ ሙሉእ ብሙሉእ ፍትሒ ጉድለት ኣሎ ማለት እዩ፣ እቲ ሃገርና ብደረጃ ሃገር። ሕጂ ነዚ ከይተኣረመ ብዛዕባ ኣብ ካልእ ዘሎ ሃገራት ዘሎ ጉድለት ናይ ፍትሒ ክትዛረብ ኣይትኽእልን ኢኻ። መጀመርያ ካብ ቤትካ፣ ካብ ነብስኻ፣ ካብ ዓድኻ እዩ ዝመጽእ ፍትሒ። ኣብኡ ምስ ኣጽርኻ ኢኻ ብዛዕባ ብሃገራት ደረጃ፣ ብዛዕባ ናይ ዓለም ደረጃ ፍትሒ ክትዛረብ ትኽእል። ስለዚ ነዚ ጽሑፍ እንድሕር ደኣ ፈቲኹሞ ወይ ድማ ነዚ ዘቕረብክዎ ሎማዓንቲ ፈቲኹሞ፣ ሸር በልዎ። ሳብስክራይብ ብምግባር ወይ ድማ ኮመንት ብምግባር ርእይቶኹም ኣይፈለየና። ብዛዕባ ፍትሒ ዘቕረብናዮ ወይ ድማ ጃስቲክ ምሽፓት ንሎማዓንቲ ኣብዚ ይኣኽለና። ብኻልእ ጽሑፋት ስጋብ ንራኸብ የቐንየለይ። ሰሰላሙ።